ዳግማይ ሰላምተና ይብፃሕኩም። ከመይ ተሓድሩ ዝኽብርኩም ሰማዕትና ዜና እንሆ። ብቐዳምነት ኣርእስተ ዜና፣ ኣብ ምምሕደራት ከባቢ ዓዲ በዝሓንስን ዓዲ ገብሩን መሬት ጤሳ ተዓዲሉ። ኣብ ወፃኢ ዝነብሩ ኤርትራውያን ንኣብያተ ትምህርቲ ፅሙማንን ዓይነ ስውራንን ሓገዛ ኣበርኪቶም። ሕቡራት ኢማራት ዓረብ ንሰለስተ ወርሒ ዝፀንሕ ናይ ቪዛ ሕድገት ገይራ። ኣብ ህንዲ ብሰንኪ ዝናብ ክራማትን ሳዕቤናትን ከቢድ ዕንወት ምውራዱ ተገሊጹ። ኣብ ንዞባ ድዋሩባ ምምሕዳር ከባቢ ዓዲ በዝሓንስ፣ ኣብ ዞባ ማእከል ድማ ኣብ ምምሕዳር ከባቢ ዓዲ ገብሩ ን964 ዜጋታት መሬት ጤሳ ተዓዲሉ። ብመሰረት ሓበሬታ ሓላፊ ቤት ፅሕፈት መሬት ማይን ኣከባብን ኣብ ንዞባ ድዋሩባ ኣቶ መሓሪ ተኽለ፣ ኣብ ምምሕዳር ከባቢ ዓዲ በዝሓንስ ኣብ እምኒ ጸሊም ን366፣ ኣብ ንኩዖ ድማ ን19 ጉቦኦም ዘማልኡ ዜጋታት ይተዓዲሉ። ተጀሚሩ ዘሎ መሬት ናይ ምዕዳል መደብ ኣብ መላእቲ ንዞባ ክቕፅል ምዃኑ ዝሓበረ ኣመሓዳር ንዞባ ድዋሩባ ኣቶ ፍረውንጌል ተክለ ሃይማኖት ዜጋታት ንዝተመርሓሎም መሬት ጤሳ ኣብ ጉቡእ መዓላ ከውዕልዎ ኣዘኻኺሩ። እዚ ከምዚ ኢሉ እንከሎ ብ28 ሓምለ ኣብ ምምሕዳር ከባቢ ዓዲ ገብሩ ንዞባ በሪ ካብ ዝተኻየደ መስርሕ ምዕዳል ጤሳ 139 ደቂ ኣንስትዮ ዝርከቦም 475 ዜጋታት መሬት ወሲዶም። ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮነን ማኢል ኣብ ዝሃቦ ሓበሬታ ክዕደል ዝተዳለወ መሬት 2114 ቃፅዑታት ምዃኑ ጠቒሱ፣ ብዝተፈላለየ ምክንያት ካብዚ ዕደላ ዝተረፉ ሰባት ድማ ዘድሊ ቅጥዕታት ምስ ማልኡ ከም ዝውሃቦም ሓቢሩ። ኣቶ መኮነን ኣስዒቡ ዝሰላሰል ዘሎ መስርሕ ምስ ተፃፈፈ ኣብ ዓድታት ዕና ጉዶ፣ ዓደባኻኸይን ካውዝየንን መሬት ጤሳ ከም ዝዕደል ብተወሳኺ ኣነፂሩ። ኣብ ዞባ ማእከል ካብ ወርሒ ጥሪ ክሳብ ወርሒ ሓምለ 2018 ኣብ 7 ዓድታት ንልዕሊ 5,000 ዜጋታት መሬት ጤሳ ከም ዝተዓደለ ብተወሳኺ ተገሊጹ። ኣብ ወፃእ ዝነብሩ ኤርትራውያን ኣብ መዓላ ቤት ትምህርቲ ፅሙማንን ቤት ትምህርቲ ዓይነ ስውራንን ኣብ ረሃባህታን ዝውዕል ዋጋ 15,000 ዩሮ ንብረት ብሓገዝ ኣበርኪታ። እቲ ሓገዝ ኣቐድም ኣቢሉ ንነፍሲ ርሃብ ስላሴ ሃይለ ዝተባሃለ ኤርትራዊ ንምሕካም ኣብ ወፃእ ብዝነበሩ ቅዱሳት ዜጋታት ዝተኣከበ ገንዘብ ኣብ ካልእ ሰናይ ተግባር ክውዕል ብዝወፀ መደብ መሰረት እዩ ተዋሂቡ። እቲ ንብረት ሓታሚት ማሽን፣ ኮምፒውተርን ላፕቶፓትን፣ ናይ ደረቕን ተንቀሳቐስን ስእሊ ካሜራታት፣ ፕሮጀክተር ቴሌቭዥን፣ ከምኡውን ንመፅሓፍን መንበብን ብሬይላት ዘገልግል መሳርሕታት ዘጠቓልል እዩ። ኣባል ፖሊስ ኤርትራ ገዲም ተጋዳላይ ኣብ መበል 66 ዕድሚኡ ብሕማም ተሰውዩ። ብ1975 ኣብ መሳርዕ ተጋድሎ ሓርነት ኤርትራ ዝተሰለፈ ካፒተን ዘርኣይ ስዩም ቅድሚ ናጽነት ኣብ ተዋጋእ ሰራዊት፣ ድሕሪ ናጽነት ድማ ኣብ ፖሊስ ኤርትራ ብዝተፈላለየ ፅፍሕታት ሓላፍነት ብተወፋይነት ዝተቓለሰ ገዲም ተጋዳላይ እዩ። ስዉእ ካፒተን ዘርኣይ ስዩም በዓል ሓዳርን ኣቦ 13 ደቅን እዩ። ስነ ስርዓት ቀብሮ ድማ ሎሚ 31 ሓምለ ፍርቂ መዓልቲ ኣብ መቓብር ሓርመኝታት ከረን ክፍጸም እዩ። ፖሊስ ኤርትራ ብመስዋእቲ ስውእ ካፒቴን ዘርኣይ ስዩም ዝተሰምዖ ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይብል። እዚ ድምፂ ሓፋሽ ኤርትራ እዩ። መንግስቲ ሕቡራት ኢማራት ዓረብ ሕጋጋት ቪዛ ተሃገርነት ዝጠሓሱን ካብ ዝተፈቕደሎም ናይ ግዜ ገድም ላዕሊ ኣብቲ ሃገር ንዝፀንሑን ወፃእተኛታት ካብ ፅባሕ 1 ነሓሰ ጀሚሩ ን3 ወርሒ ዝፀንሕ ሕድገት ከም ዝገበረ ፍሊጡ። ብመሰረት ዝተገይሩ ዘሎ ሕድገት ካብቲ ክፀንሕዎ ዝግብኦም ግዜ ንላዕሊ ዝፀንሑ ወፃእተኛታት ኣብ ውሽጢ እዚ ዝተወሰነ 3 ወርሒ ብዘይገለ ሕቶ ካብቲ ሃገር ክወፁ ምዃኖም ብተወሳኺ ኣገንዚቡ። ሕቡራት ኢማራት ዓረብ ከም ዝበለ ናይ ቪዛ ሕድገት ክትገብር ናይ ፈለማ ከም ዘይኮነ ዝሓበሩ ፀብፀባት ኣብ 2007 ከምኡውን 2013 ተመሳሳሊ ስጉምቲ ወሲዳ ከም ዝነበረት ይገልጹ። በቲ ናይ ሕድገት ስጉምቲ ኣብቲ ሃገር ዝነጥፉ ልዕሊ 340,000 ወፃእተኛታት ወግዓዊ ማለት ተጠቀምቲ ከም ዝኾኑ ወግዓዊ ስታቲስቲካዊ ፀብፀባት የነፅሩ።
ኣብ ሰፊሕ ከባቢታት ህንዲ ተኸሲቱ ብዘሎ ብርቱዕ ዝናብ ክራማትን ንሱ ዘስዕቦ ዘሎ ሓደጋታት ዕልቕልቕን ከቢድ ሰብኣውን ንዋታውን ክሳራታት የውርድ ከም ዘሎ ተገሊጹ። ዛጊት ብዝወቅዐ ብርቱዕን ሰባት ከም ዝመቱ ዝሓበሩ ፀብፀባት ህንዲ ሓያሎ ኣባይቲ ትካላት ማሕበራዊ ኣገልግሎትን ትሕተ ቅርፂ መጓዓዝያን ዕንወት ከም ዝወረዶ ተገሊጹ። ኣብ ከባቢ ከተማ ኒው ደልሂ ዝርከብ ፈለግ ያሙና ልዕሊ ዓቐን ብምምልኡ ሓደጋ ዕልቕልቕ ከየስዕብ ዝተፈጥረ ስጋት ድማ ኣብ ወሰናስን ተፈለገ ዝነበሩ ልዕሊ 10,000 ዜጋታት ኣብ ውሑስ ከባቢ ከም ዝጉዕዞ ተገይሩ ከም ዘሎ ሰመዚ ህንዲ ገሊጸ። መንግስቲ ህንዲ ባህርያዊ ሓደጋ ዘስዕቡ ዕንወት ብሓፈሻ ንምክልኻል ዝወስዶ ስጉምቲ ትሑት ብምዃኑ ብቐጻሊ ክውቀስ እዩ ጸኒሑ። መንግስቲ ቻይና ክፉት እዩ ዝበሎ ሓድሽ መምርሒ ናይ ወፃኢ ወፍሪ ግብራዊ ከም ዝገበረ ኣፍሊጡ። እዚ ሓድሽ መምርሒ ኣብ ልዕሊ ኢንዱስትሪ ዝነበረ ማሕንቆ ብምልዓል ንሰፍሐ ናይ ወፃኢ ወፍሪ ዘፍቅድ ምዃኑ ተሓቢሩ። ኣብቲ ዳግማይ ተኸሊሱ ዝወፀ መምርሒ ፋይናንስ መጓዓዝያ ሙያዊ ኣገልግሎት ትሕተ ቅርፂ ፀዓትን ሕርሻን ዝርከብዎም 22 ፅላታት ንናይ ወፃኢ ወፍሪ ተኸፊቶም ኣለዉ። እዚ ሓድሽ መምርሒ ኣብ ዕብት ቁጠባ ቻይና ልዑል ድርኪት ከም ዘለዎ ተገሊጹ። ዝኸበርኩም ሰማዕትና ዜና ቅድሚ ምፍፃሙ ኣርሳቱ ክደግመልኩም። ኣብ ምምሕደራት ከባቢ ዓዲ በዝሓነስን ዓዲ ገብሩን መሬት ጤሳ ተዓዲሉ። ኣብ ውፃእ ዝነብሩ ኤርትራውያን ንኣብያተ ትምህርቲ ፅኡማንን ዓይነ ስውራንን ሓገዝ ኣበርኪቶም። ገዲም ተጋዳላይ ፖሊስ ኤርትራ ዘርኣይ ስዩም ትማሊ 30 ሓምለ ኣብ መበል 66 ዕድሚኡ ብሕማም ተሰውኡ ስነ ስምዓት ቅብሪ ድማ ሎሚ ኣብ መቓብሪ ሓርምኒታት ከረን ክፍፀም እዩ። ሕብራት ኢማራት ዓረብ ንሰለስተ ወርሒ ዝፀንሕ ናይ ቪዛ ሕድገት ገይራ። ኣብ ህንዲ ብሰንኪ ዝናብ ክራማትን ሳዕብነትን ከቢድ ዕንወት ይወርድ ከም ዘሎ ተገሊጹ። ዜና በዚ ይፍፀም። ¶¶